مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن كعلم محتساتن حذاء بذكر اسكبر اب ان ترادوت تقرب مدبيا سلام كما تصنيحكم كبرات تخاتلتنا قدماي منستر إثيوبيا أبي أحمد بأكل ناب روسيا بمخاد نبريزيدنت فلاديمير بوتين أب كتما موسكو أب زركب بيت منغست روسيا رخيبوا دحر تركب مرحتي إثيوبيان روسيان نمصاي أب إثيوبيا أتوماوي ممنጫው ጻዓት ክተኽሉ ከም ዝተሰማምዑ ይጽብጸብ ኣሎ በዚ ኸኣ ኢትዮጵያን ሓደ ሮሳቶም ዝተባህለ ሩስያዊ ትካልን ትማሊ 25 መስከረም 2025 ንትልሚ ዕዮ ህንጸት ኣቶማዊ ጻዓት ኣብ ኢትዮጵያ ዝምልከት ሰነድ ተፈራሪሞም እቲ ሰነድ ነቲ ዝሕንጸጽ ፕሮጀክት ሮድ ማፕ ወይ መርሓ ጎደና ክህልዎን ንተግባራዊ መደባቱ ዘቐመጠ እዩ ኢትዮጵያ ኣቶማዊ ጻዓት ንሰላማውን ልምዓታውን ጉዳያት ጥራሕ ክትጥቀመሉ ከም ዝኾነ ድሕሪ ምግላጻ ብሩስያ ملؤ دقف رخيبالا إثيوبيان روسيان أقدم أبيلانون حاد نهنتت أتوماو تعات زخون مدلاو تحت قرصي مسلطان عقم سبن كالئن زتقالله مرحا غودنا زحقو فوعل تفراري من نيرانين بزي كازي أب قداي أتوماو جرر معقاب وي دحنت نيكلراوي مسارحيتاتن مقتصار أتوماوي قحافن زملكت ناي وحسنت سممعاتون إثيوبيان روسيان أمر رداء بتيحنين ኢትዮጵያ ዓቕምታታ ከተሐየልን ዓቕሚ ሰባ ከተሰልጥንን ከም ዝኾነ ትገልጽ ኢትዮጵያ ስለምንታይ ነዚ ሓሳብ አንቂዳ ንተግባራውነቱ ተዓይዘላ ንዝብል ሕቶ እታ ሃገር ተዓቢ ስለዘላን ጠለብ ወይ ቀረብ ጻዓት እናዓበየ ይመጽእ ስለዘሎን ኣቶማዊ ጻዓት መፍትሒ ክኸውን ይኽእል እዩ ኢላ ስለዝኣመነትን እዩ ብዘይካዚ ቴክኖሎጂ ኣቶማዊ ጻዓት ኣብ ኢትዮጵያ ኣብ ምርምር ጥዕና ኢንዱስትሪን ካልእን ንቕድሚት ዝወስድ ቴክኒካዊ ምዕባለታት كمتصيو تبل إثيوبيا كابز حليفو اتا هاجر كاب نفاس ماين كالئن طرح ساعات نختركب زجددا نجر كترفيو عابين حداسي ديغا تهانيصو خساب زودا استات 14 عامتات يوسيدو إثيوبيا نز بروجكت بناي وشط عقما بزي ناي دغ حجز كتسرحو مخانا نعالم مسحبرت ات بروجكت اب مفصمتا كبصح كم زيكونه رئيتو استفلالي وغنات وي گمتات نيرو ملس زيناوي زجمرو بروجكت جن بهايل مريم دسالين حليفو أب جيزي أبي أحمد مدمدمتا رخيب الله إذن حجي ناي أتوماوي تعات بروجكت كم زلو صبق كوينو جل عبيت الأجامات أب قدميو تغتيرهم كم زلو جن ناي تعودي كإلاتات يحبرو مدبرات أتوم كبيد زخونه ناي تصتا مواقريم زتقلبو نيشتي حدقا نخفتر كفتت كهلو يبلون أتوماو قحاف عب نبرتي حماق صعبين كي يختل بزقباء بتنقاق كوغد اللو أزيو ستومن نقحن محدرخ أيتقلب كالي أتوماوي ممنشو ساعات كتهانصون كتكايدون أزيو خبري سلازي زكايدو وعلات ناي فاينانس التحاحزان نمكايدو زخون عقور غنزبن بزقباء استتصففه كخون اللو كمزز أمثال بروجكت نخسرح بناي جيزي قمر نويح عمتات كوسر يخيليو ኣብ እዋን ህንጸቱ ኸኣ ልክዕ ከምቲ ሕዳሴ ዲጋ ንግብፂ ዘቆጥዓን ንሱዳን ውን ዘቐየማን እዚ ናይ ኣቶማዊ ጻዓት ፕሮጀክት ኸኣ ጂኦፖለቲካዊ ግጭት ክወልደላ ይኽእል እዩ ብኣህጉራዊ ደረጃ ውን ጸገም ክፈጥር ይኽእል እዩ ኮይኑ ግን ዘይድፈር ዓይነት ፕሮጀክት ኣይኮነን ኣብዚ እዋን ኣብ ሩስያ ዓለማዊ ናይ ኣቶም ፎረም ኣኼባ ይካየድ ኣሎ ፕሬዚደንት ፑቲን ንኣብይ ኣሕመድ ናብቲ ኣኼባ ስለዝዓደሞ ይሳተፍ ኣሎ اتا اخيبا جنا كساب علت 28 مسكرم كقصلي ابتا اخيبا ابي احمد مدره اسمع نيرو نتي اقدمنا كنزرزرو تصنحنا بروجكت مهنات اتوماو صعات اب اثيوبيا خا مبرهي هيبلو بوتين نحسب اثيوبيا باونتا خمزريو طرح زيكونه مستهاجر ابز غداي حبيرو كسرح دليت كمزلو غليصلو روسيان اثيوبيان كلتين ابال هاجرات بريكسين بريكس نناي معرباوያን ናይ ቁጠባ ሚዛን ክወዳደር ዝኽእል ካልእ ብኸም በዓል ሩስያ ቻይና ህንዲ ብራዚልን ካልኦትን ዝቆመ ማሕበር እዩ ኢትዮጵያ ኣብ ጉዳይ ዳግመ ህንፃ ምስ ቻይና ሩስያን ካልኦት ሃገራትን ብሓባር እናሰርሐት ኣብ ፖለቲካዊ ጉዳያት ከዓ ምስ ምዕራባውያን ደሓን ዝኾነ ዝምድና ከም ዘለዋ ይንገረላ ሩስያ ኣብ ልዕሊ ዩክሬን ብወራር ኩናት ድሕሪ ምእዋጃ ፑቲንን ሃገሩን ከቢድ ዲፕሎማስያዊ ጸቕጥን ሓያል ናይ ምዕራባውያን እገዳታትን كوردوم سلت صنحه ناب موسكو زقعزو مرحت عالم قصرهم انانكي كخيت صنيحو
ካብቶም ድሕሪ ኩናት ዩክሬን ናብ ሩስያ ዝበጽሑ መራሕቲ ዓለም ሓደ ኢሳያስ ኣፈወርቂ እዩ። ኢሳያስ ናብ ሩስያ ኣብ ዘቕንዓሉ ምስ ፑቲን ተራኺቡ ተመያይጡ ነይሩ። ንሱ ኣብ ቅድሚ ፑቲን ኮፍ ኢሉ ኩሉቲ ምዕራባውያን ኣብ ልዕሊ ሩስያን መራሒኣን ፈጺሞሞ ዝተባህለ ገበናትን ናይ መጻኢ ሰይጣናዊ መደባቶምን ብዝርዝር ተንቲኑ። ፑቲን እውን ጽን ኢሉ እዩ ሰሚዕዎ። ብድሕሪ እዚ ግን ኣብ መንጎ ኤርትራን ሩስያን እዚ ክበሃል ዝከኣል ዓብዪ ስምምዓት ወይ ውዕላት ኣይተበጽሐን። ኤርትራ ኣብ ጉዳይ ኩናት ዩክሬን ኣብ ውድብ ሕቡራት ሃገራት ምስተን ኣዝየን ውሑዳት ድምፀን ንሩስያ ዝሃባ ሃገራት ሓንቲ እያ። ኣብ 2023 ኢሳያስ ናብ ሩስያ ምስ በጽሐን ምስ ፑቲን ምስ ተዘራረበን ሩስያ ናብ ኤርትራ ብመልክዕ ሓገዝ 25,000 ቶን እኽሊ ብመርከብ ልኢኻ። እቲ ናይ እኽሊ ሓገዝ ንገለ ሃገራት ኣፍሪቃ ብረድኤት ዝተዋህበ ኮይኑ ኤርትራ፣ ቡርኪና ፋሶ፣ ዚምባብዌን ማልን ነፍሲ ወከፈን 25,000 ቶን እኽሊ ተዓዲለን። ሶማልን ማእከላይ ሪፐብሊክ ኣፍሪቃን ግን 50,000 ቶን እኽሊ ተሓጊዘን። ሩስያ ናብ ኤርትራ ሓንቲ ናይ ሓይሊ ባሕሪ መርከብ ብምልኣኽ እውን ኣባላታ ኣብ ኤርትራ ዑደት ክገብሩ ገይራ ነይራ። ሩስያ ኣብ ኣፍሪቃ ዘለዋ ጽልዋ ንምዕባይን ናይ ኣፍሪቃ ሃብቲ ተኻፋሊት ንምዃንን ክሳብ ናይ ሩስያ ማዕከናት ዜና ብናይ ኣፍሪቃ ቋንቋታት ኣብ ዝተፈላለያ ሃገራት ኣፍሪቃ ክህልዋ ኣብ ምስራሕ ትርከብ። ልክዕ ከምቲ ምዕራባውያን ሃገራት ከም በዓል ቢቢሲ፣ ቪኦኤን፣ ዶቸ ቬለን በብቋንቋና ገይሮም ዜናታት ዘስምዑና ዘለዉ ማለት እዩ። ኣፍሪቃ ገና መስሕብ ሓያላንን ብቁጠባ ዝዓበያ ሃገራትን ኮይና ትቕጽላላ። ኣብይ ኣሕመድ ኣብ ዘስምዖ መደረ ሩስያ ነዚ ናይ ኣቶሚካዊ ፀዓት ቅድሚ 80 ዓመታት ከም ዝጀመረቶ ብምግላጽ ውጽኢቱ ኣብ ሩስያ ስለ ዝተረኣየ ሃገሩ እውን ኣሰር ክትክተል ከም እትደሊ ገሊጹ። ሩስያ እታ ካብ ዓለምና ቀዳመይቲ ሳተላይታ ናብ ህዋ ዝወንጨፈት ሃገር እያ። እታ ስፑትኒክ 1 ዝተሰሜት ሳተላይት ሩስያ ብዕለት 4 ጥቅምቲ 1957 እያ ንጠፈር ተላኢኻ። እታ ብሰብ ዝተሰርሐት ሳተላይት ከዓ ቀዳመይቲ ኣብ ዙርያ ዓለምና ዝዞረት ሳተላይት እያ። ኣቶማዊ ቦምብ ግን ቅድሚ ሩስያ ኣሜሪካ ኣብ 1945 ሰሪሓቶ። ሩስያ ሒደት ዓመታት ጸኒሓ ኣብ 1949 ፈተነ ኣቶማዊ ቦምብ ኣካይዳ። ኣብዚ እዋን ሩስያ ኣብ ዓለምና ካብ ዘለዋ ኣቶማዊ ቦምብ ዝዓጠቐ ሃገራት እታ ዝበዝሐ ኣጽዋር ኣቶማዊ ቦምብ እትወንን ሃገር ኮይና ኣላ። ስለዚ በዚ ሩስያ ዘለዋ ነዊሕ ሱር ዝሰደደ ናይ ቴክኖሎጂ ኣፍልጦን ብቕዓትን ንኢትዮጵያ ክትሕግዛ ወይ ከተሰንያ ትኽእል እያ ማለት እዩ። ክቡራት ተኸታተልቲ መስትያት ቤትና ንሎሚ 26 መስከረም 2025 ዘደለናዮ ትሕዝቶ እዚ ክትከታተልዎ ዝጸናሕኩም ነይሩ። ኣብ ቀጻሊ መደብና ክሳብ ንራኸብ ደሓን ጽንሑ። መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن علي عبطاقوت ملاخي قطاوخ قنا مستلي فتحي